سلام كما يتمسي كبرى سمعتنا بهرميني ميديا نلوم ربع عسران حادن لكاتيت زتدالو حصر طوانا وزينة تاسعبنا خنقرب لكم هنا نمكتالكم ان عدمنا عندنا بساتهم كنقدم روسيا بقرب اوان ابتقاش ودن زيت ان حاوت تادراو هلاو داغماي كتقوم مخانا اغلغلوت وتادراو سلان صتان شودن زوصو حدش صبصاب مملكاتهم زغبه شودن تتحيز وزنبره من قلقال ابز حلف ورحت ردو مبالو زدما بكيلاتات سنه قطبات صبيت كغبرلو صنحلو طمنبارم ቁጥር ናይቶም ኣብ ቴስላ ዝሳተፉ ኣድመኛታት ሰራሕተኛታት ንምግማት ከም እተኻእለ ካብ ቤት ጽሕፈት ሃገራዊ ሽምግልና ዝወፀ ሓድሽ ስታትስቲክስ ዕዮ ግጭት ምምልካቱ ከምኡውን ጠፈርተኛ ማርክስ ዋንት ድሕርና ሂዋ ጉዕዝኡ ናብ ሃገሩ ምምላሱን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቱ روسيا بقرب اوان تقاش ودن زصنحا وتادراو هلاو داغماي كتقوم مخنا اغلغلوت وتادراو سلان صتان شودن زوصو حدش صصاب ملكيتم شودن مستا غونصايتن كتغمتات تصغمن روسيا نمقطام دبلو تختكون كم زلوا دايركتور تتكال توماس نيلسون غليصلهم ابلعل شودن يخون بشودن ابيلو انصار وتادراو كيدان سمين اتلانتيك نيتو زغبر سليا قداماي سغات مخانو تصبصب حبيرلهم كاب زينا خيوصانا شودن زاغيت زعابي باكيج وتادراو حجز ناب يوكرين كتسدد مدب كم زلوا تفليتم ازي 7.1 بليون كورونا زغمت باكيج قلطف متقعت حزب فصما وتادراو جلابو نتوكتي توربيدو تتكوست مدافعن كالن زتقللي ሚኒስተር ምክልኻል ፖል ጆንሰን ንዩክሬን ደገፍ መሃብ ኣብ ድሕነት ሾደን ወፍሪ ምግባር ምዃኑ ተዛሪቡላ ዝናኾነ ኣብ ሾደን ዝርከቡ ሩስያውያን ንሞት ኣሌክሲ ናቫልኒ ኣመልኪቶም ግብረ መልሲ ብምህላዎም ተፈሊጡ ሞት ሩስያዊ ፖለቲከኛን ኣክቲቪስትን ነቐፍን ፑቲን ኣሌክሲ ናቫልኒ ብዓርቢ ካብ ዝግለጽ እንዳሕር ኣብ ሩስያ ተቃዋሚ መንግስቲ ዝኾነ ሰልፊ ኣቆይምካ መንባር ይከኣል ድዩ ዝብል ሕቶታት ኣላዒሉሎም ኣሌክሲ ካሪክ ኣብ 2021 ናብ ሾደን ዝመፀ ሩስያዊ ኮይኑ ንስርዓት ፑቲን ዝቃወም እዩ ንሱ ንሬድዮ ሾደን ኣብ ዝሃቦ መግለፂ ቃልሲ ንዲሞክራሲ ክቕፅል ምዃኑ ሓቢሩሎ እዚ ተኸሲቱ ዘሎ ፍጻመ መወዳእታ ዲሞክራሲ ይኩንን ዲሞክራሲ ሓሳብ እዩ ሰብ እምበር ሓሳብ ኣይመውትን ይኽብል ገሊጹሎ زغباب شودن تتحيزو زنبره من قلقال ኣብ ዝሓለፈ ወርሒ ጥሪ ዶ ምባሉ ዝድማ ብክኢላታት ስነ ቁጠባት ጽቢት ክግበረሉ ጸንሐለውጡ ምዃኑ ተሓቢሩ ትመጠን ዝغباب ኣብ ወርሒ ታሕሳስ 2.3 ሚታዊ ጸኒሑ ኣብ 3.3 ሚታዊ ዶ ምባሉ ዝፍለጥ እዩ ገለ ካብቶም በዚ ዝغباب ምኽንያት ዋጋኦም ብፍጥነት ዝወስኽ ዝነበረ ሃለኽቲ ቡን ሻሂ ከምኡን ዘይቲ መግብን እዩ እዘና ኾነ ገለ ኣብ ጎነፅ ዝተዋፈሩ ኣኽረትባታታት ኣብ ኣርቲፊሻል ኢንተልጀንስ ተገዳስነት የርእዩ ምህላዎም እዚ ድማ ነቲ ኣብ ልዕሊ ሾደን ዘሎ ስጋኣት ግብረ ሽበራ ክጋደዱ ከም ዝኽእል ተሓቢሮም ዝኹነታት ነቲ ዝጸንሐ ስጋኣት መጥቃዕቲ ግብረ ሽበራ ኣብ ቦትኡ ክጸንሕ ወይ ክውስኽ ዝገብር ይኽብል ሓላፍ ናይቲ ብሰራሕተኛታት ኣገልግሎት ሰለያ ሾደን ዝቖመ ሃገራዊ ማእከል ምምዛን ስጋኣት ግብረ ሽበራ ኣንዛ ሃንስትሮም ገሊጹሎም ኣብዚ እዋን እዚ ቴክኖሎጂ ኣርቲፊሻል ኢንተልጀንስ ከም ሓድሽ ስጋኣት ረዓዲ ኣይንርእን ኢና እንታይ ደኣ ነቲ ዝጸንሐ ስጋታት ክሕየል ይኽእል እዩ ኢና ንብል ዘለና ይብል ሃንግስትሮም ቁፅሪ ናይቶም ኣብ ቴስላ ዝሳተፉ ኣድመኛታት ሰራሕተኛታት ንምግማት ከም እተኻእለ ካብ ቤት ጽሕፈት ሃገራዊ ሽምግልና ዝመፀ ሓድሽ ስታትስቲክስ ግጭት ዕዮ ኣመልኪቶም ብመሰረት ግምት ኣገልግሎት ዜና ሬድዮ ሾደን ኣብ ሾደን ካብ ዝርከቡ መደብራት ቴስላ እቶም 44 ናብዚ ኣድማ ክሳተፉ እዮም እታ ሬድዮ ካብ ማሕበር ሰራሕተኛታት ሓፂን አይኤፍ ሜታል ዝረኸበቶ ሓበሬታ መሰረት ብምግባር ኣስታስ ሲሶ ካብቶም ኣብ መደብራት ዝሰርሑ ቴክኒሽያናት ዝውክል ምዃኑ ኣጣሊለላ ኣብዚ ሰሙን እዚ ወከልቲ መንግስቲ ሾደን መሰላት ሕዳጣን እቲ ሃገር ብግቡእ ኣብ ምዕቃብ ዘለዎም ግደ መልኪቱ ብኮሚቴ ቁጠባዊ ማሕበራውን ባህላውን መሰላት ሕብራት ሃገራት ሕቶታት ክቐርበሎም እዩ ኩነታት ደቀባት ሳሚ ሾደን ምስቲ ኣብ ሰሜን ክካየድ ትፅቢት ዝግበረሉ ምስፍሕፋሕ ዕደና ብዝተሓዝ መሰላቶም ዕሽሽ ከይበሃል ሸቕላ ፈጢሩሎም ብፍላይ ድማ ሓምለዋይ ምስጋር ዝበሃል መትከል ልዕሊ ደቀባት ሳሚ ምቕማጡ ዘተሓሳስብ እዩ ክትብል ወሃቢት ቃል ዘይመንግስታዊ ትካል ማዕከን ዓለም ለኻዊ ሰብኣዊ መሰላት ሻርሎት ጎለር ንኣገልግሎት ዜና ሬድዮ ሾደን ሓቢራላ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና መወዳእታ ሾደናዊ ጠፈርተኛ ማርክስ ዋንት ብቅድመ ትማልሶኒ ናብ ሾደን ኣትዩ ናብ ምድሪ ድሕሪ ምዕላቡ ምስ ሃገራዊ ትካል ህዋ ሾደን ጋዜጣዊ መግለፂ ዝሃበ ዋንት
ኣብቲ መደበር ጠፈር ንሽወደንን ኣውሮጳን ወኪሉ ብምስታፉ ሓበን ከም ተሰምዖ ሓቢሩ ኣሎ። ሚኒስተር ትምህርቲ ማትስ ፐርሾምቦገኑ ሽወደን ኣብ ቀጻሊ ተወሰኽቲ ጠፈርተኛታት ንምልኣኽ ሳልሳይ ሽወደናዊ ዝኾነ ዋንት ከም መርኣያ ኮይኑ ከገልግል ተስፋ ከም ዘለዋ ገሊጹ ኣሎ። በርክብራ ሰማዕትና ንሎም ዝበልናዮም ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም ኣዚና እናመስገንና ብዝንሰናበተኩም ሰላም።